ንስኻ ኣብ መደቀሲኻ ደቀስ። ኖ ንስኺ እምበር፣ ኣታ ንስኻ እምበር ክበሃሉ መወዳእትኡ ሕራይ በል ኢላ ናብ መደቀሲ ክፍሊ ኣፍቃሪኣ ኣተወት እሞ ክትድቅስ ፈተነት። እንተኾነ ድሮ ክትናፍቖ ጀመረት። ንሱ እውን ከምኡ። የግዳስ መን ተሲኡ ናብ መን ይኺድ ኮይኑ ነገሩ። ይመጸኒ ዶ ይኾን ክትብል መዓጾ መዓጾ ኣቋመተት። ንሱ እውን እንተመጸት እቦ ይብል ነበረ። ክድቅስ ኢሉ ተገላበጠ፣ በቃ ከም ሕሱም ተገላበጠ። ንግዳስ ድቃስ ግና ህልኽ ዝሓዞ እዩ ዝመስል። በቃ ኣቕበጸ፣ ሓገዞን ዘይከዳ ክብባል ቀስ ኢሉ ናብ መደቀሲ ክፍሊ መዓጾ በጽሐ እሞ ብስክፍታ ተመልሰ። ከም ብሓድሽ ከይዱ ኣብ መዓጾ ምስ በጽሐ ግና ገልጠምጠም ስለ ዝሰምዐ ብጉያ ደኣ ብዘይ ልቡ ተመልሰ። ነታ ለይቲ ኣይትሓደር ክሓድር ይመስለኒ እንዳበለ የዕለበጠ። እንተኾነ ካልእ ስለ ዝሓሰበ ኣይነበረን። ተሓቋቒፎም ክሓድር ጥራሕ ስለ ዝደለየ እምበር ኣብ መንጎ እንታይ ይፍጠር ግና ሽዑ እዩ ዝፍለጥ ነይሩ። ኣብ መወዳእትኡ እውን እግሩን ኢዱን ኣርኒቡ ደኣ ኣብ ሳሎን ደቀሰ። ንሳ እውን ከምኡ በዳኣ በለት። ንሰሙን እያ መጺኣቶ። ዝተፈላለየ ንጥፈታት እንዳካየዱ፣ ኣብ መዘናግዒ ቦታታት እንዳኸዱ፣ ጥዑም ናይ ፍቕሪ ግዜ እንዳሓለፈ፣ ናብኣ ገጹ ከይቀረበ ሓሙሽተ ለይቲ ኣብ በበይኖም ዓራት እንዳደቀሱ ኣሕለፉ። ኣብ መወዳእታ ግና ጽቡቕ ገይሮም ስለ ዝተለማመዱን ዝተወሓዱን ኣብ ሳሎን ኮፍ ኢሎም ድራማ እንዳረኣዩ ከለዉ በብቁሩብ ተጸጋጊዖም ከይተረድኦም ተሓቋቐፉ። ኣብ ሕቕፎ ኣትያ ማሞቐት። ከምታ ዘላታ ሚልዮን ዓመት እንተትገብር ከማን ኣይምጸልአትን። በቃ ሽዑስ ቀስ ብቐስ ኢድ ካብ ምጭባጥ ሓሊፉ ናብ ጸጉሪ ምድራስ ካብኡ እንዳበሉ ናብ መደቀሲ ክፍሊ በይና ትሓድሮ ዝቐነየት ዓራት ክልቲኦም ወደቑ። ብድሕሪ ዝተፈጥረ ኣንሶላ ይመስክር ነገሩ። በቃ ጠንቀላዕላዕ ኮነ። ገሰሉ ሰዓት ስለ ዝኣኸለ ምስናይ ናፍቖት ናብ መዓርፎ ነፈርቲ ኣብጺሕዋ ተፋነዋ። ገዝኡ ምስ በጽሑ ቀልጢፉ ክምርዓ ከም ዘለዎ ወሰነ። ኮይኑ ትኽ ኢሉ ናብ ኣዲኡ ደዊሉ። ዘይትምርዖ ናይ ኣዲኡ ቀጻሊ ዘረባ እያ። ሕራይ ሓንቲ መዓልቲ ድማ ናቱ መልሲ እያ። ብኸምኡ ተረባሪቦም እዮም። ብጣዕሚ ከኣ እምበር መወዳእቱ ግና ልቡ ትመልኣሉ ጓል ስለ ዝረኸበ እዩ ነዚ ብስራት ከበስራ ደዊሉ። ሰላምታ ድሕሪ ምልውዋጥ ትኽ ኢሉ ናብ ብስራት ምንጋር ኣትዩ። ኣዲኡ ነዚ ምስ ሰምዐት ብሓጎስ ነቲ ገዛ እልል እንዳበለት ክልተ ገበረቱ። ዘይከምዚኣ እንታይ ደልየ እንዳበለት ሰዓሰዐት። በቃ ኣብ ናይ ሓጎስ ጋብላ ሓንበሰት። መወዳእቱ ነቲ መርዓ ኣብ ዝሓጸረ ግዜ ክገብሮ ምዃኑ ተረዳዲኦም ተፈላለዩ። ምስ ኣፍቃሪቱ እውን ናብቲ ትቅመጦ ዘላ ሃገር ምስ ተመልሰት ቀጻሊ ስጡም ዕላል ቀጺሉ እዩ። ብልቢ ካብ ዓቐን ንላዕሊ ኣፍቂራቶ፣ ንሱ እውን ከምኡ። በቲ ሓደ ወገን ድማ እቲ ብጣዕሚ ተኻኢሉ ዝነበረ ሓዉ ደሓን ኮይኑሉ ቀሲኑ እዩ። ሓደ ምሸት ኣብ ሳሎን ብጎቦ ኮይኑ ድራማ እንዳረኣየ ከሎ ካብ ኣዲኡ ሚስኮል ተገበረሉ። ሕሳብ እውን ስለ ዝጸንሓ ቀልጢፉ ክድውል ግዜ ኣይወሰደን። እንተኾነ ኣዲኡ ብጽቡቕ ኣይተቐበለቶን። እንታይ ከም ዝኾነት ቀስ ኢላ ከተረድኦ ምስ ሓተታ፣ እዛ ክምርዓ ትብላ ዘለኻ ጓል ኣብ ገለ ዶ ኣብ ገለ እንዳወጸት ዓለም ሙሉእ ዝዕዘባ ክብረታ ዘዋረደት ዘዋር ጓል እያ ኢሎማ ክትብል እያ ካብ ጓል ሓፍታ ዝሰምዐቶ ዘረባ ዝደርጓሓትሉ። ዋላ እኳ ቀልጢፉ እንተሓርቀ ግና ኣዲኡ ምዃና ስለ ዘይተርፋ ክዝሕል እዩ መሪጹ። ሓቂ እዩ፣ ቀዳድ መዳድ ገይራ ትስዕስዕ ገለ ነይራ፣ ሕጂ ግና ገዲፋቶ እያ። ደሓር ድማ ኣዝያ ጥዕይቲ ሰብ እያ። ኣነ ድየ ብኣካል ዝፈልጣ ዋላስ ንሳቶም ምስ በላ፣ ኣይትኾነካን እያ ግደፋ። ንሕና ከርተት ኢልና ዘዕበናካ ኣብ ዘይረብሓ ክትወድቕ ኣይኮንካን። እንታይ ኢኻ ክብረትካ ኣዋሪድካ ፈኾስኮስ። እቲ ዘዕበየን ባህልን ልምድኻ ኣበይ ምስ ከደ እዩ? ኣታ ንስኻስ ቁሩብ ኣይተመዛዝን ዳኻ። ምስ ከምዚኤን ዓይነት ሰባት ክትለግብ ሕሰበሉ ሕሰበሉ፣ ደሓር ብጓሂ ጣቕ ኢለ ከይመተካ እንዳበለቶ ከላ ክሳብ ተወዲኣ ተዓጽወት። ነዲኡ ብጣዕሚ ዝፈትዋ ዘኽብራ ድማ ኣብ መንጎ ናይ ሕጂ ኣፍቃሪቱን ክሓልፍ እውን ንሓዳር ዝተመነያ ሰብ ኣዲኡን ኣሻቡ ተቐርቀረ። ዓለም መቓልሓ ክበሃል ሓቂ እዩ። እቲ ናይ ጽባሕ ውጽኢት ናይ ሕጂ ስራሕኻ እዩ። ዋላ እኳ ምስኡ ካብ ትላለን ብኣኻል ካብ ትራኸብ ኣብ ቲክቶክ ካልእን ኣቲኻ ከፋት ክዳን ጌራ ኮፍ መበሊኣ ምውዝዋዝ ካልእን እንተገደፈቶ፣ እንተኾነ እንተቲ ተረዲእዋ ድዩ ከይተረድኣ ትገብሮ ዝነበረት ነገር ሕጂ ነቲ ፍቕሮም ፈተና ኮይንዎ ኣሎ። እንታይ ከም ዝገብር ሕርብት በሎ። ብጣዕሚ ጥዕይቲ ሰብ ከም ዝኾነት ይፈልጥ እዩ። ንሱ ጥራሕ ዘይኮኑን ኣዝያ ትፈትዎ ተኽብሮ፣ ንሱ እውን ከምኡ ካብ ኮነ ብቐሊሉ ክገድፋ ዘይሕሰብ እዩ። ኔው ነጀው እንዳበለ ኣብቲ ገዛ ኣለበጠ። መወዳእቱ ነዲኡ ከእምና ከም ዘለዎ ምስ ነብሱ ተረዳዲኡ ኮፍ ክብል እንዳበለ ከሎ ኣፍቃሪቱ ደወለትሉ። ተቐቢሎ የግዳስ ኣይ ከም ናይ ቀደሙን ጽብቕቲ ፍጥረት ዶ ካልእ ኣይበላን። ክንዲ ዝኾነ እውን ደሓን ዲኻ ደኣ ሎሚ ክትብል እያ ተወኪሳቶ። ደሓን ከም ዘይኮነ ኩሉ ምስ ኣዲኡ ዝተዘራረቦ ሓንቲ እኳ ከየትረፈ ነገራ። ወሪኣ ኣብ ኤርትራ ይበጽሕ እዩ ዝብል ግምት ኣይነበራን። ተገሪማ ጥራሕ ዘይኮነስ ግና በቲ ትገብሮ ዝነበረት ነገር ተጠዓሰት። ኩሉ ምሉ ገዲፋ ተራ ነገር ኣብቲ ማሕበራዊ ሚድያ ከም ደርፍታት ዶ ዝተቆራረጸ ድራማታት ካልእን ክትጽዕን ጀሚራ ክንሳ ግና ህሉፋ እግሪ ኣውጺኡ ከርክባ እሞ ማዕረ ክንድዚ ኣብ ህይወታ ጸቕጢ ክገብረላ ኣጣዒስዋ ጥራሕ ዘይኮነስ ኣሕዚንዋ እዩ። ኣትጨነቕ፣ ባዕለይ ደዊለ ኩሉ ከረድኣ እየ። መቸም ዝኾነ ይኹን ከም ዘይትፍለየኒ ርግጸኛ እየ ምስ በለቶ፣ ክፍለያ እንተዝደሊ እውን እቲ ፍቕሪ ከረው ኣቢሉ ኣሲርዎ ስለ ዘሎ ከም ዘይክእል ኣረጋገጸላ። ፈጺማ ቀሲና ክትድቅስ ኣይከኣለትን። ምስ ተፈለየቶ ነቲ ዓራት ሽሕን ሚእትን ግዜ ተገላቢጣቶ ትኸውን እያ። ብጣዕሚ እያ ተሰሚዕዋ። ወጊሓ ንጽባሒቱ ክሳብ ትኾነላ እሞ ነዲኡ ትረኽባ ብጣዕሚ ተረበጸት፣ ተሓንጠት። መቸም መወዳእትኡ ከም ምሕላፉ ሓሊፉ ለይቱ ምእንቲ ርእሱ ኢሉ ስለ ዝወግሐ ርፍድፍድ ምስ በለ ናብ ኣዲኡ ደዊላ መን ምዃና ምስ ነገረታ፣ ካብ ወደይ ርሓቒ ጥራይ ክብለኪ ዝኽእል ኢላ ኣብ እዝና ኣጸወታ። ምስ ኣጸወታ ግና ወይዛ እብዲ ትብላ ነበረት። ግርም መስሓቒ ኣደ ሃገር ኮይና ከሪማስ ናብዚ ምስኪን ጥዑይ ወደይ ክትጽጋዕ ኣይትሓፍርን ዲኻ ቁሩብ ከም ሕሱም እያ ኣንጸርጺራ። ኣፍቃሪቱን እታ ርሓቒ ትብል ቃል ብጣዕሚ ስለ ዝተንከፈታ ተጨቢጣ ደም ነበዐት። ፍቕሪ መኻልፍ ኣይሰኣንን እንዳበለት ኣስተማሰለት። እቲ ሕማቕ ነገሩ ድማ ኣብ በበይኖም ሃገር ይቕመጡ ምዃኑ እምበር ጥቓ ንጥቓ እንተዝኾኑስ እባ ነንሕዶም ምስ ተጸናንዑ ነይሮም። ዝኣኽላ ምስ ነበዐት ናብ ኣፍቃሪኣ ደዊላ ኣዲኡ ዝበለታ ነጊራ ጫጭ ምባላ ቀጸለት። ኣጆኺ ካብ ምባል ሓሊፉ ግና ኣብ ጎኑ ንዘየላ ሰብ እንታይ እሞ ክገብረላ እዩ? መወዳእትኡ ብዝተኻእሎ መጠን ኣረጋጊኡ ናብታ ኣብቲ ንሱ ዝቕመጠሉ ሃገር ዘላ ጓል ሓትንኡ ደዊሉ ንምንታይ ትነግርያ ነዲኡ ኢሉ ተሰሓላ። ንሳ ግና ሰናፍ ኣይነበረትን። ጽቡቕ ጌራ እያ መሊሳትሉ። ፈቐድኡ ትኣብድ ነይራስ ኣባኻ መጺኣ ክትጥርነፍ ንስኻ መእከቢ ጓሓፍ ዲኻ? ስትርቲ እንተትኸውን ኣብቲ ቲክቶክ ከምኡታት ኣይምዝገበረትን ነይራ። ሕጂ እንታይ ትገብር ኣላ? እንታይ ዶ ትፈልጥ ኢኻ? ምሳኻ ዶ ኣላ? ክንዲ ናይ ስጋ ኮይኑ ዝሓለኹስ ተገልቢጥካ ኸኣ ንኣይ ክትዛረበኒ? ድላይካ ኩን ኣይግድሽን እዩ ምባል ቴሌፎን ዓጸወት። እንታይ ጸገሙ? እንታይ ዝገብሮ እንዳበለ ደኣ መመሊሱ ተጨነቐ ተወጠረ።